ሓደ ሚልዮነር ምስቲ ትፈትይዎ ሰብ ሓንቲ ለይቲ ንምሕዳር 1 ሚልዮን ዶላር ተዘቕርበልኩም እንታይ ምበልኩም? እቲ ቅርሺ ዶ ወይስ ነቲ ትፈትይዎ ሰብ ምመረጽኩም? ኣብ ናይ ሎማዓንቲ ፊልምና ንሪኦ ታሪኽ ነዚ ዝመስል እዩ። ክልተ ፍቑራት እዚ ሕቶ እዚ ክቐርበሎም እንከሎ ፍቕሮም ክሳብ ናይ መጠረሻ ብርኪ ይፍተን። ኣብ መንጎ ብዙሕ ሓደሽቲ ስምዒታት ይፍጠሩ። ከበድቲ ምስጢራት እውን ይቕልዑ። ጉራ፣ ፍርሓትን ኩርዓትን ኣብ ዝሰመረሉ ሓዳር ክሳብ መዓዝ እዮም ጠንኪሮም ክቕጽሉ? ፊልምና ዝጅምር ዴቪድ ሓዚኑ ኣብ ባሕሪ ገምገም ኮፍ ኢሉ እናርአየና እዩ። ብሓሳቡ እውን ዲያና ክስእና እንከሎ ኩሉ ነገሩ ከም ዝሰኣነ ይነግረና። ዲያና እውን ኣብ ባስ ኮይና ብዛዕባ ዴቪድ ካሊእ እናሓሰበት ንሰምዓ። ንዲያና ብዙሓት ዝደልይዋ ሰባት ልባ ንምምራኽ ብዙሕ ዋላ ይጻዕሩ ደኣ እምበር ኩሉ ግዜ ናይ ዳዊት ምንባራ እያ ትነግረና። እዞም ክልተ ጽምዲ ታሪኾም ዝጅምር ኣብ ሃይ ስኩል እንከለዉ እዩ። ዴቪድ ንዲያናን ዓርካን ኩሉ ግዜ ንትምህርቲ ይወስደን ነይሩ። ኩሉ ግዜ ድማ ብናይ ቅድሚት መስትያት እናተጠማመቱ እዮም ዝኸዱ። ዲያና 19 ዓመት ምስ መለአት ዳዊት ኣብታ ሕዚ ኮፍ ኢሉ ዝሓዝነላ ነበረት ቦታ ንመርዓ ይሓታ። ድሕሪ ዝተወሰኑ ዓመታት ዳዊት ብኣርኪቴክት ይምረቕ እሞ ኣብ ሓንቲ ንእሽተይ ቦታ ምስራሕ ይጅምር። ዲያና እውን በቲ ወገን ናይ ሪል ስቴት በዓልቲ ሞያ ትኸውን። ኣብ ናይ ሓዳር ግዜኦም እውን ብንእሽተይን ዓብይን ነገር ኩሉ ግዜ እዮም ዝጨቃጨቁ ነይሮም። ንኣብነት ዳዊት ክዳውንቱ ኣብ ኩሉ በቲኑ ክርስዖ እንከሎ ዲያና ናይ ልባ እያ ትናደድ ነይራ። ግን ኣብ መወዳእታ ፍቕሮም ስለ ዝዓቢ ተጨቃጭቆም ናብ ፍቕሮም እዮም ዝምለሱ። ዴቪድ ንዲያና ንኹሉ ነገር ብዝተፈለየ መንገዲ ክትርኢ ዝገብራ ነይሩ። ኩሉ ግዜ ድማ መኪና ናብ ዝሕጸባሉ ትካል ይወስዳ እሞ እቲ ህንጻ ዝተሰርሐሉ ናይ ኣርኪቴክት ጥበብ ብጣዕሚ ከም ዘድንቖ ይነግራ። ዲያና ንዳዊት ብጣዕሚ ስለ ትድግፎ ነበረት ለቓሕ ኣውፂኡ ናይ ባዕሉ ገዛ ብናይ ባዕሉ ዲዛይን ምስራሕ ንኽጅምር ተበረታትዖ። ግን ሃንደበት እቲ ዲያና ትሰርሐሉ ነበረት ቦታ ዋግኡ ይውስኽ እሞ ምንም ዓይነት ገዛ ክትሸይጥ ኣይከኣለትን። እቲ ባንክ እውን 15,000 ዶላር እንድሕር ዘይከፊሎም እቲ ዘይተወድአ ናይ ዳዊት ገዛ ከም ዝወርሶ ይነግሮም። ዲያና ብጣዕሚ እያ ተጨኒቓና። ዳዊት ግን ዝኾነ መፍትሒ ከም ዘምፁ ነጊሩ ንኽትረጋጋዕ ይነግራ። ሓደ ለይቲ ኣብ ዓራት ደቂሶም እንከለዉ ዳዊት ካብ ራሱ ይለዓል እሞ ፍልይቲ ሓሳብ ከም ዝመፀህሉ ንዲያና ይነግራ። ኣብቲ ዝቕጽል መዓልቲ እውን ክልቲኦም ብሓደ ኮይኖም ናብታ ናይ ቁማርን ናይ ጨዋታን ላስ ቬጋስ ይኸዱ። ናብ ዝመፀሉ ምኽንያት ዳዊት እተን ዝተረፍኦ ቅርሺ ኣብ ቁማር ኣእትዩ ንኸባዝሐን ስለ ዝሓሰበ እዩ። ዲያና እውን ብዳዊት ተኣምን ስለ ዝነበረት ምንም ከይተጠራጠረቶ ምስኡ ትኸይድ። ዳዊት እናተጫወተ እንከሎ ዲያና ኣብቲ ዕዳጋ እናተንቀሳቐሰት ትጸንሕ። ንኽጠዓሙ ዝተገደፉ ቸኮሌታት ትርኢ እሞ ሰሪቓ ናብ ጅባኣ ተእቲ። ግን ብርሕቀት ሓደ ሱፍ ዝገበረ ሰብኣይ ይሪኣ እሞ ፍሽኽ ኢሉ ይጥምታ። ዲያና ካብቲ ድኳን ወፂኣ ናብ ሓደ ናይ ክዳውንቲ ዕዳጋ ትኣቱ እሞ ኣብ ሓንቲ ክዳን ኣዒንታ ትዕርፍ። ሃንደበት ግን እቲ ዓንተው ዝሪኣ ነበረ ቢልዮነር ብድሕሪታ ይመጽእ እሞ እቲ ክዳን ክገዝአላ ከም ዝደሊ ይነግራ። ንምንታይ ክትብሎ እንከላ እውን ንዓኺ ምርኣይ ብጣዕሚ ደስ ዝብለኒ ኢሉ ይምልሰላ። ዲያና እውን ብመልሱ ተናዲዳ ዝሽየጥ ኣይኮንኩን ብቕርሽኻ እውን ኣይትገዝአንን ትብሎ። ካብቲ ድኳን ወፂኣ እውን ዲያና ናብ ዳዊት ትምለስ እሞ ብዙሕ ቅርሺ በሊዑ ይጸንሓ። ዲያና ተሓጒሳ ንዳዊት ትስዕሞ እሞ እቲ ጌጅ ዝበሃል ቢልዮነር ብርሕቐት ከም ዝሪኣሉ ተስተውዕል። ኣብ ሓንቲ መዓልቲ ጥራይ ዳዊት ኣብቲ እንዳ ቁማር 25,000 ዶላር ይስዒሩ። እቶም ፍቑራት እውን ቅርሺ ኣብ ዝተነዝሖ ዓራት እቲ ለይቲ ተሓጒሶም ይሕልፍዎ። ኣብቲ ዝቕጽል ንግሆ ዳዊት ከምቲ ኩሉ ግዜ ተሲኡ ናብቲ እንዳ ቁማር ይኸይድ እሞ ከምቲ ዝሓለፈ ለይቲ ዕድለኛ ኣይነበረን። ዲያና ኣብ ቦርስኣ ነበረ ቅርሺ ትቖጽሮ እሞ 4,000 ጥራይ ከም ዝተረፍዎን ትርኢ። ኣብቲ ካፌ ኮፍ ኢሎም እውን ብሳንቲም ገይሮም ክጸንሑ ድዮም ክኸዱ ዕድሎም ክፍትኑ ትነግሮ። እታ ሳንቲም ምስ ገምጠልዋ ናብቲ እንዳ ቁማር ክጫወቱ ይምለሱ። ዳዊት ኩሉ ዝነበሮም ቅርሺ ኣብ ሓንቲ ጨዋታ ክምድቦ ይውስን። ግን ብዘሕዝን መንገዲ ዕድለኛ ኣይነበረን። ኩሉ ቅርሹ ኣብ ሓንቲ ጨዋታ ስኢንዎ። እዞም ጽምዲ ኣብቲ እንዳ ቁማር እናተንቀሳቐሱ እንከለዉ ንጌጅ ደጊሞም ይርእይዎ። ለካ እዚ ሰብኣይ ቢልዮነር ጥራይ ዘይኮነ ሓያል ቁማርተኛ እውን እዩ። ጌጅ እውን ነቶም ክልተ ጽምዲ ኣብ መንጎ ሰባት ምስ ረኣዮም ንዴቪድ ሰበይትኻ ንጽቡቕ ዕድል ኣብ ጎነይ ኮፍ ንኽትብል ሃበኒ ይብሎ። ዲያና ምንም ድራማ ክፍጠር ስለ ዘይደለየት እናሓፈረት ፍቓደኛ ትኸውን እሞ ኣብ ጎኒ ጌጅ ከይዳ ኮፍ ትብል። ዲያና ካርታ ከም ዘይትፈቱን ዳይስ ተሃልይዎ ዝበለጸ ከም ዝኾነን ትነግሮ። ጌጅ እውን ፍቓደኛ ኮይኑ እቲ ናይ ካርታ ቦታ ሓዲጉ ናብቲ ዳይስ ዝጫወትሉ ናይ ቁማር ቦታ ይኸይድ። ኣብቲ ሰዓት እውን ጌጅ 1 ቢልዮን ዶላር ብሓንቲ ግዜ ቁማር ምምዳቡ ዝረኣየት ዲያና ብጣዕሚ ትድንግጽ። ዲያና እውን እተን ዳይስ ክትድርበን ክትዳለን ከላ ከምቲ ኩሉ ግዜ ምስ ሰብኣያ ትገብሮ ነበረት ኣቐዲማ ትስዕመን። ጌጅ ዲያና ብዙሕ ቅርሺ ስለ ዝሰዓረትሉ ካብ ልቢ የመስግና እሞ ዝተወሰነ ግዜ ኣብኡ ንኽጸንሑ ጌጅ ይዕድሞም። ሪኦሞ ዘይፈልጡን ብጣዕሚ ምቾት ዝበዝሖ ክፍሊ እውን ይካረየሎም። ድሕሪ ዝተወሰኑ ሰዓታት ጌጅ ዲያና ትዕቅና ነበረት ክዳን ገዚኡ ብሰራሕተኛ ይሰደላ። ዲያና እቲ ክዳን ስለ ዝገዝአላ ብጣዕሚ ትድነቕ፣ ምኽንያቱ ዋግኡ 5,000 ዶላር እዩ። እቲ ምሸት ንሱ እውን ጌጅ ኣብ ገዝኡ ናብ ዝገብሮ ነበረ ምድላው ዳዊትና ዲያና ንኽመፁ ይዕድሞም። ኣብቲ ምድላው ጌጅ ንዲያናና ዳዊት እናተዛረበ ብጣዕሚ ብዙሕ ግዜ ይወስድ። ኣብ መንጎ ወግዖም ዲያና ብጣዕሚ ሕጉስቲ ከም ዝኾነትን ኣብ ቅርሺ ከም ዘይተኣማመንን ትነግሮ። እናተጫወቱ እንከለዉ እውን ኩሉ ነገር ብቅርሺ ክግዛእ ኣይኽእልን። ንኣብነት ፍቕሪ ዋጋ የብሉን፣ ክንዲ ዝሃለየ ቅርሺ ሃሊካ እውን ሰባት ከፍቅሩኻ ክትገብር ኣይትኽእልን ኢላ ንጌጅ ትነግሮ። ጌጅ እውን ጨዋታ ኣምሲሉ እንድሕር ደኣ ዲያና ምሳይ ሓንቲ ለይቲ ኣሕሊፋ 1 ሚልዮን ክህበኩም እየ ኢሉ ንሶም ክልተ ጽምዲ ይነግሮም። እዞም ሰብ ሓዳር ብጣዕሚ ደንጊጾም ስለ ዝነበሩ ጌጅ ሕዚ ንኸይምልሱሉ ይነግሮም። ሕሰብሉ እሞ እንድሕር ፈቓደኛታት ኮይንኩም ኣብቲ ዝቕጽል መዓልቲ ንገሩኒ፣ ኩሉ ዕዳኹም ትኸፍልሉ ዕድል ክትከውን ትኽእል እያ ኢሉ ንዳዊትን ዲያናን ይነግሮም። እቲ ምሸት ንሱ ናብ መራሶም ምስ ከዱ እቲ ናይ ቀትሪ ሕቶ ድቃስ ይኸልኦም። ዲያና እውን ንዳዊት ተተስኦ እሞ እንታይ ተገበርና ይሐይሽ ኢላ ትሓቶ። ዲያና ሓንቲ ለይቲ ምስ ጌጅ ምሕላፍ ክንድኡ ዝተኻበደት ነገር ከም ዘይኮነት እያ ትኣምን። ግን እዚኣ እንተዘይገይሮም ዕድመ ልክዖም ብናይ ባንኪ ልቓሕ እናተሳቐዩ እዮም ክነብሩ። ንዳዊት ኣብ መንጎኦም ዝቕየር ነገር ከም ዘይህሊ ቃል ተኣትየሉ እሞ ፍቓደኛ ይኸውን። ኣብቲ ዝቕጽል ንግሆ ዳዊት ናብ ጠበቕኡ ይድውል እሞ ሰዓት ከየጥፍአ ናብቲ ቦታ ይመጽእ። ብሓደ ኮይኖም እውን እቲ ናይ ስምምዕ ዶኩመንት የዳልዩ። ጌጅ እቲ ስምምዕ ክሪኦ እንከሎ በቲ ናይ ጠበቓ ስራሕ ብጣዕሚ ይድነቕ እሞ ምስኡ ንኽሰርሕ ዕድል ይፈጥረሉ። ከምዚ ኢሉ እውን ዳዊት ሰበይቱ ንሚልዮን ዶላር ሸይጡ ምስ ጌጅ ገዲፍዋ ይኸይድ። ኣብ ሓደ ባር ምስ ጠበቕኡ ኮፍ ኢሉ እቲ ውሳነ ጊጋ ምንባሩን ክገብሮ ከም ዘይነበረን ይፈልጥ። ጠጠው ክብሎም እውን እናጎየ ናብቲ ሆቴል ተመሊሱ ይኸይድ። ናብቲ ውሽጢ ክፍሊ ክኣቱ እንከሎ ግን እታ ተጽሪ ሰራሕተኛ ጥራሕ እያ እኒኣ። ነታ ጽሬት ሰራሕተኛ ናበይ ከም ዝኸዱ ክሓታ እንከሎ ናብ ሄሊኮፕተሮም ከም ዝተሰቐሉ ትነግሮ። ዳዊት ብፍጥነት እናጎየ ናብታ ሄሊኮፕተር ዘለቶ ደብሪ ይድይብ። ግን ደቓይቕ ደንጉዩ ስለ ዝጸንሐ እታ ሄሊኮፕተር ተላዒላ ትኸይድ። ኣብ መጠረሻ እውን ንዲያና እታ ሄሊኮፕተር ሒዛታ ኣብ ናይ ጌጅ እያ እትዓርፍ። ዲያና ነቲ ዝተቐረበላ ክዳውንቲ ተኸዲና ካብቲ ክፍሊ ትወጽእ። ጌጅ ንዲያና ከደንቓ ስለ ዝደለየ ኣብታ ዝነብሩ መብራህትታት ኩሎም ንኽጠፍኡ ይገብር። እቶም ከዋኽብቲ ልዕሊ መጠን ደሚቖም ስለ ዝረኣዩ ነበሩ እውን እዚ ኩሉ ንዓኣ ምዃኑ ንዲያና ይነግራ። እዞም ከዋኽብቲ እውን ክትገዝኦም ትኽእል ዶ ኢላ ንጌጅ ክትሓቶ እንከላ እውን እናሰሓቐ ኣብ መንገዲ እኒኹ ሓደ መዓልቲ ኣይተርፍን ኢሉ ይምልሰላ። ኣብቲ ሰዓት እሱ ንደሓር ንዝፍጠሩ ነገራት ጌጅ ብሳንቲም ንኽውስኑ ይነግራ። እዛ ሳንቲም ብሓንቲ ገጻ ምረጽ እሞ እታ ንስኺ ዝመረጽክያ እንተኾይና ናብ ሄሊኮፕተር ተሰቒልና ናብ ሆቴልና ንምለስ፣ እታ ኣነ ዝመረጽክዋ እንተኾይና ግን ኣብዛ ጃልባ ብሓደ ንሓድር ኢሉ ይነግራ። ምሳይ ሓደርኪ ሓደርኪ ግን ዴቪድ 1 ሚልዮን ዶላሩ ኩሉ ግዜ ክህቦ እየ፣ እዚ ኩሉ ዝገብር ኣለኹ ንናይ ሰብኣይኪ ውሳነ ንምፍታን እየ ኢሉ እታ ሳንቲም ይደርብያ። መጠረሻ እውን እታ ጌጅ ዝመረጻ ናይ ሳንቲም ገጽ ትወጽእ። ድሕሪኡ ጌጅ ቀስ ኢሉ ቀሪቡ ገጻ ምስ ሰዓማ ብዘይ ፍቓድኪ ዝፍጠር ነገር ኣይክህልን ኢሉ ንዲያና ይነግራ። በቲ ወገን ዴቪድ ሙሉእ ለይቲ ድቃስ ኣብይዎ ኣብቲ መሬት ኮፍ ኢሉ የሕልፎ። ዲያና ናብቲ ክፍሊ ክትመጽእ እንከላ ሓንቲ ቃል ከየውፀ ቀስ ኢሉ ተሲኡ ከይዱ ይሓቕፋ። ክልቲኦም እውን ምብካይ ይጅምሩ። ኣብ ናይ ዲያና ከንፈር ነበረ ቻፕስቲክ ይሓሶ እሞ በዓልቱ ክስዕማ ይጅምር። ግዜ ብዝሓለፈ ቁጽሪ ኣብ መንጎኣን ኣብ ጌጅን ዝነበረ ነገር ከም ትርስዖ እውን ተስፋ ትገብር። ካብ ቬጋስ ተመሊሶም እቶም ክልተ ጽምዲ ተጓይዮም ናብ ባንኪ ይኸዱ። ግን እቲ ናይ ዳዊት መሬት ሓደ በዓል ሃብቲ ገዚእዎ ይጸንሕ። ምኽንያቱ እቲ ክፍሊት ብክልተ መዓልቲ ደንጉዮሞ። ዳዊት ብጣዕሚ ይኹሪ እሞ ተናዲዱ ካብቲ ባንኪ ይወጽእ። ኣብ ገዛ ሻሂ ከፍልሕ ደልዩ እቲ ሲሊንደር እናወልዐ ግሪፍን ዝብል ጽሑፍ ዘለዎ ፍሉይ ክርቢት ይርኢ። ዳዊት ካብቲ ገዛ ንካንሸሎ ይወጽእ እሞ ኣብኡ ኮፍ ኢላ ንዝነበረት ዲያና እታ ክርቢት ካበይ መጺኣ ኢሉ ይሓታ። ዲያና እውን ግሪፍን እታ ናይ ጌጅ ጃልባ ሽም ምዃኑ ትነግሮ። ብዛዕባ እቲ ዝሓለፈ ምሸት ክዛረበኪ ይደሊ እንትብላ እውን ክዛረበ ይደልን ኢላ ሓዲጋቶ ትኸይድ። ዳዊት ኣብ ገዛ በይኑ ክተርፍ እንከሎ እውን ናይ ሰበይቱ ክዳውንቲ ጁባ እናፈተሸ ይጸንሕ። ኣብኡ እውን ናይ ጌጅ ስልኪ ቁጽሪ ዘለዎ ካርዲ ይረክብ እሞ ብጣዕሚ ይናደድ። ንዲያና ከይዱ እንትሓታ ብዛዕባ እቲ ካርዲ ከም ዘይትፈልጥ ነበረት ትነግሮ። ዳዊት ግን ክኣምና ኣይደለየን። ዲያና ምስ ሰብኣያ ነበረ ርክብ ንምምዕርራይ እቲ ዝጠፍአ መሬቶም መሊሳ ንኽትገዝኦ ትሞክር። ሓንቲ ዓርካ ምስ ሓገዘታ እውን ናይቲ ገዝኦም ሓድሽ ወናኒ ጌጅ ባዕሉ ምዃኑ ትፈልጥ። ዲያና ጌጅ ዝበልዐሉ ነበረ ሬስቶራንት ትረኽቦ እሞ ምስ ኣጋይሹ እንከሎ ከይዳ እቲ ጨርቂ ትግምጥለሎም። ጌጅ ግን ኣይተናደደን። ርግዕ ኢሉ እውን ደገ ንዛረብ ኢሉ ሒዝዋ ይወጽእ። ዲያና መሬተይ ክገዝኦ ይደሊ እየ ክትብሎ እንከላ ሕጂ ብ2 ሚልዮን እንተዘይኮይኑ ኣይሸጦን እዩ ኢላ። ዲያና እውን እንታይ ከም ዝብሎ እናተረድኣ 2 ሚልዮን እንተዝህልየኒ ግን ዋግኡ 4 ሚልዮን ኢኻ ክትገብሮ ነይርካ ኢላ ንጌጅ ትምልሰሉ። ብጣዕሚ እየ ዝጸልአካ ክትብሎ እንከላ እውን ተትጸልእኒ ምተመንኺ ኢሉ ይምልሰላ። ዲያና ንገዛ ክትምለስ እንከላ ንዳዊት ንጌጅ ረኺባቶ ከም ዝነበረት ትነግሮ። ዳዊት ግን ብጣዕሚ ይናደድ እሞ ነቲ ሒዛቶ ዝመጸት ብርጭቆ ዋይን ደርብዩ ይሰብሮ። ምስ ተረጋግዐ ኣነ ናብ ጌጅ ዝኸድኩ መሬትና ዝገዝኦ ንሱ ስለ ዝነበረ እዩ። መሬትና ከምልስ ክደራደር እየ ዝምኩር ነይረ እምበር ንኻሊእ ኣይከድኩን። ዳዊት ግን እትብሎ ከይሰምዐ እታ መዓልቲ ንሳ ኣብቲ ጃልባ እንታይ ተፈጢሩ ኢሉ ብተደጋጋሚ ይሓታ። ዳዊት ሙሉእ ለይቲ ምስ ሓደ ሚልዮነር ኣሕሊፋ ስምዒት የብላን ኢሉ ንኽኣምን ብጣዕሚ ይችገር። ሰበይቱ ምስዚ ሚልዮነር ሓዲጋቶ ክትከድ ከም ትሓስብላ እውን ይጠራጠር። ዳዊት ካብቲ ገዛ ምስ ኣተዋ እሱ ይወጽእ እሞ ናብ ናይ ጠበቕኡ ከይዱ ይድቅስ። ዲያና ናብ ጠበቕኡ ትድውል እሞ እቲ ሚልዮን ዶላር ከም ዘይደልዮ ትነግሮ። ንሱ እውን ከም ዘይደልዮ ይነግራ እሞ እቲ ጠበቓ ብጣዕሚ ይግረም። እቶም ዝቕጽሉ ዝተወሰኑ ሰሙናት እቶም ክልተ ጽምዲ ተፈላልዮም ይሕልፍዎን። ሓደ መዓልቲ እውን ጌጅ ናብ ናይ ዳያና ስራሕ ይመጽእ እሞ 10 ሚልዮን ዝሽየጡ ገዛውቲ ኣርእይኒ ይብላ። ዲያና ፍቓደኛ ኮይና ብዙሓት ገዛውቲ ተርእዮ። ጌጅ ግን ብዛዕባ እቲ ገዛ ገዲፉ ብዛዕባ እዩ ዝሓታ። ዲያና እውን ብጣዕሚ ትናደድ እሞ ሓንቲ ሕቶ ከይመለሰት እቲ ገዛውቲ ምርኣያ ትቕጽል። ጌጅ እቲ ገዛ ከም ዝፈትዮ ይነግራ እሞ ዲያና ግን ልዕሊ 30 ሚልዮን ዶላር ምዃኑ ዋግኡ ትነግሮ። እቲ ገዛ ናቱ ምዃኑ ስለ ዝተጠራጠረት እውን እዚ ገዛ እንታይ ክትገብሮ ህይወት የብሉን፣ ፈርኒቸር፣ ፍየሪ እና ዝተወሰኑ ክለባት የድልይዎ እዮም ኢላ ንጌጅ ትነግሮ። ጌጅ ግን ምስኣ ኣይተሰማምዐን። እዚ ገዛ ልዕሊ ኩሉ ዘድልዮ ኣሎ ነገር ከምዛ ኣብ ቅድመይ ኮፍ ኢላ እኒኣ ዝበለት ሰበይቲ እዩ። ናይዚ ገዛ ሰበይቲ ክትኮን ትደሊ ዲኺ ኢሉ ይሓታ እሞ ዲያና በተጀማምራ ንሱ ምስኡ ክትነብር ከም ዘይደሊ ትነግሮ። ዲያና እቲ ቅንያት ብሰብኣያን ብጌጅን ተጨናኒቓ ስለ ዝነበረት ናይ ሲቪክ ትምህርቲ ክትምህር ንሓደ ትምህርቲ ቤት ትኸይድ። ሓደ መዓልቲ ጌጅ ናብ ክላሳ ይመጽእ እሞ ሓንቲ ቃል ከይተዛረበ ብድሕሪት ከይዱ ኮፍ ይብል። ድሕሪ እቲ ትምህርቲ ጌጅ ንዲያና ከርእዮ ዝደሊ ነገር ከም ዘለዎ ይነግራ። ጌጅ ነቲ ብቐዳማይ ዘርእየቶ ገዛ ብፈርኒቸርን ኣኽላባትን ገይሩ መሊእዎ። ሕዚ ኸ ደስ ይብል ዶ ኢሉ ንዲያና ይሓታ። ከይመለሰሉ ሱቕ ክትብል እንከላ እውን ቅድሚ 30 ዓመት ብጣዕሚ ዘፍቅራ ነበርኩ ቆልዓ ካብ ኢደይ ኣምሊጣኒ እያ። ሕዚ ግን ንስኺ ክተምልጥኒ ኣይፈቅድን ኢሉ ንዲያና ይነግራ። ዲያና እውን ፍቓደኛ ኮይና ምስ ጌጅ ርክብ ትጅምር። ሓደ መዓልቲ ናብ ሓደ ሬስቶራንት ሒዝዋ እናኣተየ እንከሎ ዳዊት ብርሕቐት ይርእዮም እሞ ፍቕራ ክወፀሉ ስለ ዘይከኣለ ክሓብድ ንእሽተይ ይቐርዮ። ዲያና ካብ ዝስእን ንደሓር ከም ቀደሙ ክነብር ስለ ዘይከኣለ እውን ሓድሽ ህይወት ንምጅማር ኣብ ሓደ ትምህርቲ ቤት ኣርክቴክት ምምሃር ይጅምር። ድሕሪ ዝተወሰኑ ሰሙናት ጠበቕኡ ይመጽእ እሞ ዲያና ክትፋትሖ ከም ዝደለየትን ወረቐት ከም ዝሰደህሉን ይነግሮ። ዳዊት እውን ከም ናይ መጠረሻ ስጉምትኡ ጌጅና ዲያና ናብ ዝርከብሉ ቦታ ይኸይድ እሞ ነቲ ናይ እንስሳት መዕቆቢ 1 ሚልዮን ዶላር ከም ሓገዝ ይህብ። ጌጅ እውን ንዞም ናይ ቀደም ፍቑራት ናይ ግሊ ግዜ ንኽህቦም ተሲኡ ይኸይድ። ዳዊት እውን ይቅርታ ሓቲቱ ኩሎም ሕማቓት ተግባራቱ ንዓኣ ካብ ምስኣን ፍርሓቱ ዝተለዓለ ከም ዝኾነ የረድኣ። ክትከይድ ተደልያ ክሰዳ ፍቓደኛ ምዃኑ ነጊሩ ኣብቲ ናይ ፍትሕ ወረቐት ፈሪሙ ተሲኡ ሓዲግዋ ይኸይድ። ገዛ ክምለሱ እንከለዉ ጌጅ ንዲያና ክሰዳ ከም ዘለዎ ይርድኦ። ዲያና እውን ተመስግኖ እሞ ናይ ስንብት ውህብቶ ትቕበል። ሳንቲም እንትትኸውን ዘይከም ካልኦት ክልቲኡ ገጻ ማዕረ እዩ። ዲያና ናብ ባሳ እናተሰቐለት ብርሕቐት እንትሪኣ እውን ንሽፈሩ ከምቲ ንዴቪድ ትሪኦ ነበረት ፈጺማ ኣይክትርእየንን፣ እዚ ሒዝዮ እኒኹ ቅርሺ እውን ንኽተፍቅረኒ ክገብራ ይኽእልን ኢሉ የረድኦ። ዲያና ናብቲ ቅድሚ ዓመታት ሰብኣያ ንመርዓ ዝሓተተሉ ናይ ግምግም ባሕሪ መዕረፊ ቦታ ትኸይድ። እንከይተጸበየቶ ግን ዳዊት እውን ብጣዕሚ ሓዚኑ ኣብኡ ኮፍ ኢሉ ትሪኦ። ዲያና ቀስ ኢላ ከይዳ ብድሕሪቱ ኮፍ ትብል እሞ ንዕኡ ዝነበራ ፍቕሪ ፍጺሙ ቀኒሱ ከም ዘይፈልጥ ትነግሮ። ኢድ ንኢድ ክተሓሓዙ እንከለዉ ማዕረ እቲ ዘሕለፍዎ ችግርን መከራን ፍቕሮም ክቕጽል ምዃኑ እናረኣና ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ፣ ሓሳብ ርእይቶኹም ኣብ ኮመንት ምግዳፍ ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።